وقن كان يوبلو على علت كان يوبلو كبسام دحت يوبلو النتي منت كان يوبلو وجبي ودم كان يوبلو سلفي وسلف كان يوبلو زور اللوا استوعل سلام تخطاتلتنا الشانل كما يكنيكم كما تخونوا سنة كتكونوا ناي وتر من يوتيو أبزا فيديو زيا أقداسي ملأختي نزقوا نزي زتنكف كابز حلفة 4-5 عامت إنه خدو زلنا نير تراويان زملكت حبريتان ملأختن إياهم محل ألف مالتيو أبزوا نزي هذا عبي فيستيفال نير تراويان أب ستوكولوم سويدن يكاير اللو أبزي فيستيفالات نير تراك كايت كله كم لمود بتحدى وجن بزح حزبي نابت فيستيفال بمساتف نمستاف نخنقد نخعقوس يلي خيط بتدما إذا فيستيفال زيك إنه عايكونن يلوزك إير تراويان دما ناوي ماتو حجك زارب الدليل زلهم بفرلا يابزن زحلفة سلسة عمت بفرلا دما أبزن كلتا عمت انتبلنا الفيستيفالات نير ترا بزح تتصابوتات إيا يقاطم له بمنصر دما تتصابو إذا فيستيفال زي فتح هواي كونن نيرترا زوكل ايكونن ابيرترا ديمقراسيون فتحوا المنجس سلازي هلا زبلي اتزقبر زلو اكايدا نتو فيستيفالات تطون مبالغن نتهزبي نابي قصي وسدلو اكدا سحتو حنقول كانت اغيركا نفس فتشا مقبار اكدا مسلني ازي زقبر زلو كيدي نتهزبي افيستيفال نمستافن نتي فيستيفالات يعبيو دلو ولا يدكمو تساتفون اي تزبي افيستيفالات كي ناقود الذي زخيد زلو ويس ناوسخه اتزقبر زلو اكايدا برغيد نحمدو زقبرو زلو وزيت يمصالو دو ويس انصار تعلاما ويكا كهرم زدلو زلو تارجت انصاري زخيد زلو نفس فتشا ويكا نزي نغير انالايز مقبار زدليو خويني سمعني سلازي اذا فيديو زيا بتخكل نزي كونتات زي نخنري ايه زقبرا زلو مجمريا من أبزار السمتاوي 4 عامات وي 5 عامات دحريت نملس كلتشن 10 منتنا مفارق إيرتران إثيوبيا نتي نعمتات زقصله تصابو برايم مينستر أبن بريزيدنت سياسن تسمعنا بمبال نتدوب كم زخفتو كلنا نذكره حقي مثلني شعو مستخفته اتهزبي كابن نابن بقلطف حقك صاب زقبرو انا بلانك صاب زوصو ناي فيزا ناي ميغريشن حقي كيبله بقلطف كابنابن كغوايه ترايو ايرترايان بزحات نيتوبيا متيوم اثيوبياويان بزحات نيرترا كخدو ترايو سلازي تهزبي بمسرتو بت بوليتيكاوا كايدا دامبر صقم كم زيبلو ابقد معيننا ناي قدم تاريخ ديكونه بحاتير غزيرينايو دحريو نابي ايرترايان كملاسيه أتى كونتات مستخيرة أتى زمدنا عم مغيرتران إثيوبيان زخيز نبرة بزقلت سبيد قلت أفي خيس لازم نبرة أبي إثيوبيا دما برايم مينستر أبي بزح وجنات بزح من قد لوتي قبر سلازم نبرة زبير تراب دقن تكبل جميرو نحناون لوتي يدلينا يكبل جميرو أبتوانتي بزح دقا فايز نبرة كمون تقامايز نبرة أب مع كلاي نطبي كرهبوز قربولو غزيه خويني سمعني ناتكم ريتو ناتكم حساب نات خوينكم ويكا بزي صرفن غلن اب تحتي اب كومنت سكشن كصبداي ابتو وانتي اتزلنا فلليات بوليتيكا فلليات اتزصبب غزيه نزبس حيرتراوي خوينو تسميعنو ناي مخنياتو ابتو وانتي كمتي اثيوبيا كل مدى ياو لوط تغبرت نبرت سودان ونابتو وانتي ناب ديمقراسياو منغست سغاغرو لز نبرت حزب ايرترا ابزو وانزي نحناون لوطي يدلينا يو تاوش زلو ترايدي كونه اتدغ زلو بقند تلوطي اوش انديز دل زلو مخنياتو ايرترا ابوتا يازلا ابدغا بيروبايا بامريكا كونت زلا سلازي اتلوطو ندلي زلنا بعبيو نحزبنا ابيرترا زليو اتتخكلنيا نحزب ايرترا حليوزك على السب وي فتحي دلي يزبل اتلوطي ابيرترا خمصينا ندلي ابيرترا تريف زلو حزبيو نتي حماقون صبقون حسمون شقرون صير وز خيزالو سلازي تلوتي ابيرترا خمصينا ندل نيرنا بمنصور دما اتاب دغ زلو بزح في اللي زلو حبرتسب هذا عينه تمساساله عينه طلبات كقرب جميرو قال كابت طلبات ناتي حويسكا انتاي نيرو ايرترا اتقدم زنده فوتو قوام
كتتكبرلو تخيل وي نابتك بارا نتقوام أبتك بارا تقبرلو جزية زعخلي مسل وي حجي اتقواماوي منجستي كقوم الله مغنياتو زحلف عسراتات عمت قواماو منجستي نخي جبر بمنجستي إيرترا زقرب زنبرة ترعان انتايو إيرترا أبرتو تصابوتات كم زلان مس أب جنبار أنصار إثيوبيا أب جنبار ويكا قداينا يدوبنا معلب خير رخبة خلو قداي ببايتو بتشمقلنا توسينو كنسو كتكبر سلازي كالي زخونة قوام يخون كالي ديمقراسيا ولو تخن قبراين خلينا زبل حركة بتقولي حد سماع زنبري سلازي برايم مينستر ربي مس بريزنت ساس كوينوم نتي دوب كلتي سرايت وزيو نافتك باري بغلط نتي زتحانت صدوب نافتك باري ورهن كيد كنو قواينا برايم مينستر دما نتوم مرحتي ناي تي بي ال اف زنبرو شعوب بقلتي نقرامير اتوعول نتشم قلنا وقصهم يغن فريقم له سلازي اتدوب كحنتز تسمامعكم كما بتكباري تطويل زلو انا دما نتنسهم تسمامعكم له نما تكبارو كخيد يلو سلازي بخلتي وقن أبز غرب عوانون أغرب لكم يا رب خلتي وجن هزبي إثيوبيا وجن هزبي إيرترا كومية لنا حق وسترايو تبدأ جزء الهزب دما إذن جرز تصبينا إيرترا تزدد له زلو لو تحجح جبرالو يلو كطالب جميرو بمنصور انتهي زبل ماتيو يأكل زبل يا أكل مالت تزن خذ نبرنا يا أكل حجي لو تندلي حجي قواميت بقوام تم حضر حجر هزبي الناس أزخون هزبي ساتف الله حجر كمون جنرالي تهزبي عبد الجزولنا وش زلوا بناتا هيوتك مرحلو زغل مريج أتاتونا هيوت كسمرلو زغل لو تندلنا ناخذ الجميع أبزيا صبغ زخونة عمر زبلداس كله تزبع عسيلك خير مسأنة تحرستو السنة حيالة كده تنتاقعزو جينا غير تبقى كلا كلا عينة حسابات كما تجميرو الحسابات دما هذا كابتي اتي منغو إثيوبيان إيرتران زنبرا قعزو نابي قصهم زما عبالي كلنا نفلطينا اتي بوليتيكاوي بمنقد إيرترا زبهال منقد دليت فتح زبهال منقد إثيوبيا زبهال منقد تግራይ زبهال ازي تيلو كساب فيريفايد زخونه حق حساب نركب أبوتات كعطا يدلن يا مغنياتو أبزوان زي زقراربنا نمبر زرحق تزبي مليو سلا زخونه زي خمس غيرو زبل مليو نسو نقدفو اتزبقن زبي إيرترا بفلاي أب حدا ما أدك عسل جمير نيرشو دهريو بزما تسقن كونتات مثل عليه تግራይ أتي وجناي تግራይ مس جمرة ناي تግራይ قالت دما نيرترا مس هرمو كابي زجمرتي عاد جاب كما تزجمرة مالتي أوكي ناي بكاب تግራይ نيرترا نسمرا نخال علاماتات مستعارمة هذا عاب كفال إيرتراوي ونيرترا زهرم نخوننو قبل جمير مالتي أنا ون أبزيا ناتينت بي أب سيفيلاوي أب وتهدراوي من مسمني يقطم على سلدين فلز نبرنا بتوانت فيديو غير نيره أب سيفيلاو حزبي نتي أب جنبار زي الحزبي تارجت غير كاميرام جن إزي جيجايو إلى شعون فيديو غير نيره سلزي أبزيات مثل لا تجمر قال كفال كابت دلاي فتحي مستقراي كوينو بتخكل إيرترا كترم اللوا حزب إيرترا أنصار حزب إيرترا ترير مرقتي أنصار سراويت إيرترا ترير مرقتي بمحاز حدا أقد أسكفال نايت دم بفتحي بعب حيلي مستناي تقراي زنبرة سورة مسو تحويسك سرحن كل بوليتيكاوي ايديولوجي ناتو بعبيو مستقراي حدينا زبل ايديولوجي كاز جمير مالتي قال كفال دليت فتح زنبرنا نفسي حويسكا مزا ايديولوجي كنحوس زي نخيل مخنياتو أبروتشن 14 حدا عبي كونفرنس بولونيا تخايد نيرو نايدليت فتح السودما أجمع إيرتراويان مفتحي بإيرتراويان زبليو أنا وأنت ساتي نيراو ناتي كاب قدم زعمنلو أبي إيرترا لو تكمل تتوينو إيرتراويان زواسولو بنا إيرتراويان حيلي قالوا تحق زغول جن عند إيرتراويان يوم كواسولو زلورة زقود دايزبل مرجع نيروني سلازي شعون تساتي نيرو سلازي أبزيا بمستقراي بقربك سرح زغل كفالنا إيرتراوي دلاي فتحي بغات أنا وقيت كله قالك كفال دلاي فتح دما مباركم متقبرون تلهم يلو قطع مسمن أبتي دقافز بهالوجن كم زخده نذكر مالتيو سلازي
ኣብ 2022 ኣብ ታጋ ስምምዕናይ ሰላም ናይ ኢትዮጵያ ኣብቲ ተጻቦ ናይ ትግራይ ዝነበረ ማለት እዩ እቲ ዝለዓለ ተሳትፎ ኣብዚ ፌስቲቫላት ናይ ኤርትራ ሽዑ ተራእዩ ቅድሚኡ ፌስቲቫላት ናይ ኤርትራ ኣነ ኣብዚ 14 ዓመት ገይረ ኣለኹ ኣብ ኤውሮጳ ማለት እዩ ከምዚ ኣብ 2022 ዝረኣናዮ ጽምብል ናይ ፌስቲቫላት ቁርብ ነዊሕ ተዛሪበ ኣለኹ ይራኹም ገለ ካብቲ ብዛዕባ እንታይ ዝዛረብ ዘለኹ ኣማኸሪኩም ኣብቲ ፌስቲቫላት ዝግበር ማለት እዩ ቁርብ ተለይ ክንርኢ እዚ በቲ ሓደ ክኸውን ከሎ ኣብዚ ለንቀነ ድማ ዘሎ ብደንብ ተቃወምትኻ ወይ ከዓ በደለይቲ ፍትሒ ዝግበር ዘሎ ከዓ ንርአ ተቃዋሚዎች ብርጌድ እነሐመዱ ብለው ራሳቸውን የሚጠሩ ወጣቶች ሸወደን ውስጥ ይደረግ የነበረውን የሻዕቢያ የፌስቲቫል በዓል እንዲህ ባለ መንገድ ተቃውመው ይህንን ከምዚ ትሪእዎ ዘለኹም ብክልቲኡ ወገን ኣዝዩ ብዙሕ ህዝቢ ዝሳተፎ ዘሎ ኩነታት ኢና ንርኢ ዘለና ስለዚ ኣብ ከምዚ ዓይነት መድረኽ ኣበይናይ ቦታ ጠጠው ከም ትብል ወይ እቲ ሰብ ናበይ ገፁ ክኸይድ ከም ዝኽእል ኣሸጋሪ እዩ እቲ ፌስቲቫላት ናይ ኤርትራ ግን ኣነ ካብ ናተይ ትዕዝብቲ ክሪኦ ከለኹ ኣብዚ እዋን እዚ ካብቲ ቀደም ዝነበረ ዝበዝሐ ህዝቢ ይሳተፎ ኣሎ ስለዚ እቲ ዝግበር ዘሎ ተጻቦታት ወይ ነቲ ፌስቲቫል ንኸይግበር ዝግበር ዘሎ ጎስጓስ ይኹን ኣብኡ መፂኻ ዝግበር ዘሎ ባእስን ሰላማዊ ሰልፍን ናተይ ትዕዝብቲ እየ ዝብለኩም ዘለኹ ነቲ ፌስቲቫላት ከም ዝብርትዕ ህዝቢ ብብዝሒ ከም ዝሳተፎ ይገብሮ ኣሎ ናተይ ትዕዝብቲ እዚ ናትኩም ትዕዝብቲ ካብኡ ዝፍለ ክኸውን ይኽእል እዩ ናተይ ትዕዝብቲ ግን እቲ ፌስቲቫላት ናይ ኤርትራ ብዘየገድስ ኣበይ ቦታ ይግበር ኣሎ ሰብ ብብዝሒ ከም ዝሳተፎ ዝገብሮ ዘሎ ሓደ ካብቲ ኣብቲ ቅንያ እቲ ፌስቲቫል ሓደ ዓቢ ፕሮሞሽን እዩ ኮይኑ ዘሎ ሓደ ብዛዕባ ይዛረብ ሓደ ብዛዕባ ኣንጻሩ ይዛረብ ሓደ ብዛዕባ ይዛረብ ሓደ በኣንጻሩ ይዛረብ እዚ ኣድቨርታይዝመንት እዩ ነቲ ኢቨንት ስለዚ ናይ ኤርትራ ፌስቲቫላት ደስ ዘይብለካ ተኮይኑ በዚ ደለይቲ ፍትሒ ዝገብርዎ ዘለዉ ኣካይዳ እንተተቐፂሉ እቲ ፌስቲቫል እናበርትዐ ሰብ ድማ ብብዝሒ እናኸዶ ክንርኢ ኢና ብብዝሒ እናተሳተፎ ብብዝሒ ዝሳተፈሉ ኩነታት ንርኢ ዘለናን ክንርኢ ንኽእልን ኮይኑ ይስማዓኒ ስለምንታይ እቲ ዝግበር ዘሎ እዚ ፌስቲቫላት እዚ ናይ ነዊሕ ታሪክ ኣለዎ ቅድሚ ኢሳያስ ንኤርትራ ክመርሓ ካብ ዝጅምር 2 ዓመት ኣይኮነን ገይሩ ዘሎ ወይ 10 ዓመት ኣይኮነን ገይሩ ዘሎ ካብ 1991 እዩ መራሕና ኤርትራ ዘሎ ስለዚ እቲ ቃልሲ ንፍትሒ ንዲሞክራሲ ዝብል ነዊሕ ዓመታት ዝወሰደ እዩ እቲ ፌስቲቫላት ግን ይግበር ነይሩ እዩ ኣነ ክሳብ ሎሚ ኣብ ዝኾነ ፌስቲቫል ተሳቲፈ ይፈልጥን እየ ስለዚ ኤግዛክትሊ እንታይ ዝግበራ ውሽጡ ካብ መጀመርያ ክሳብ መወዳእታ እንታይ ዝግበራቦ ብርግፅ ኣይፈልጥን እየ ከይተሳተፍኩ ክፈልጦ ስለዘይክል እቲ ኣብ ሶሻል ሚድያ ዝመፅእ ፅሑፋት ድዩ ደርፍታት ድዩ ስነ ጥበባዊ ስርሓት ንሪኦ ኢና ካብ ግዜ ናብ ግዜ ስለ ዝመፅእ ብትክክል ግን እቲ ፌስቲቫል ካብ ነዊሕ ዓመታት ዝግበር ከም ዝነበረ ኣብዚ ሶሻል ሚድያ ንሰምዖ ኣለና ስለዚ እቲ ቃልሲ ኣንጻር እቲ ቃልሲ ንዲሞክራሲ ንፍትሒ ንቕዋማዊ ምንባር እንድሕር ኮይኑ እቲ ፌስቲቫላት ካብ ቀደም ነይሩ እቶም ኣብኡ ዝኸዱ ዘለዉ ሰባት ከመይ ጌርካ ትስሕቦም ናብቲ ናትካ ቃልሲ ምክንያቱ ኣብ ኤርትራ ዘሎ ሲስተም ንህዝቢ ዝጠቅም ኣይኮነን ኤርትራ ካብዚ ዝበልፅ ሲስተም ካብዚ ዝበልፅ ፍትሓዊ መንግስቲ ክህልዋ ኣለዎ እንዲቱ እቲ ብደለይቲ ፍትሒ ዝነበርና ዝድለ ኢንፋክት ዘለና ማለት እዩ ኣብዚ እዋን እዚ እታ ደላይ ፍትሒ ትብል ቦታ ዝሳዕ ኣበይ ደላይ ፍትሒ ክትብል ከማን ኣበይ ቦታ ካይፍለጥን ኣብዚ እዋን እዚ ኣይኖ ኣብዚያ ነዛ ቪድዮ ክብል ከለኹ ብዙሓት ኤርትራውያን ምሳይ ከም ትሰማምዑ ስለምንታይ ከም ብል ኣለኹ ኣነ ንፍትሒ ናይ ኤርትራ ዝቃለስ ክትብል ተኮይንካ ሎሚ ንኣብነት ኣብዚያ ቪድዮ ክትሪእዋ ኢኹም ኣነ ኣብ ኤርትራ ፍትሕን ዲሞክራስን ቅዋምን ሕገ መንግስትን ወይ ከዓ ሩል ኦፍ ሎው ክህሉ ይደሊ እየ ከምኡ ስለዘየላ ኣብ ኤርትራ ይብል ኣለኹ ነዚ ምባል ግን ደላይ ፍትሒ ኣይገብረካን ኢሎሚ ኪኑ ክትከይድ ክትክእል ኣለካ ግልፂ ብግልፂ ክንዛረብ ተኮይንና ኸ ኣብቲ ናይ ትግራይ ቃልሲ ዝነበረ ንትግራይ ትዕወት ክትብል ኣለካ እያ ነይራ ንትግራይ ትዕወት ወይ ከዓ ምስቲ ቃልሲ ናይ ትግራይ እንተዘይተሓዊስካ ኣነ ንፍትሒ ናይ ኤርትራ ዝቃለስ ዝብል ቅቡል ኣይኮነን ስለዚ ንስኻ ህግደፍ ኢኻ ትበሃል ከምዚ ኸማይ ብዙሕ ንነዊሕ እዋን ዝተቃለሱ
نفتحن ديمقراسي نا إيرترا استغالسو يقداس إيرترا كم حجر كتلو تاريخان هزبان كم زلوا نكقتل تكلك على سدما نربحها هزب إيرترا تا إيرترا دما جزاتاوي دوبا كمون تي تاريخا كله كم زلوا مچم كاب تاريخا كاوتا ماهيركا كتريا زلكا بزو نغير الله اوف كورس ግን ታሪክ ማለት ጽቡቕ ማለት አይኮን ሕማቕ ጌጋታቱን ክፋል ናይ ታሪክካ ተኮይኑ ከተኽብረ ኣለካ እዚ ናጽነት ናይ ኤርትራ ከተኽብረ ኣለካ ኦፍ ኮርስ ናጽነት ናይ ኤርትራ ዘይተኽብር ተኮይንካ ብዛዕባ ኤርትራ ቃልሲ እውን ኤርትራ ከም ሃገር ዘይተቕበላ እንተ ኮይንካ እቲ ቃልስኻ እውን ባይ ዴፊኒሽን ኣንጻር ኢትዮጵያ ይከውን ዘሎ ስለዚ እንታይ ማለት እዩ መን ይጎቢጥካ ዘሎ ወይ ኣንጻር ጎባጢኻ ብዘይገድስ ሳንግደፋ እንታይ ክብል ይደሊ ኣለኹ ኣነ ኣብዚ እዋን እዚ እንታይ ክብል ይደሊ ኣለኹ ኣብዚ ሓለፈ እዋን እቶም ደለይቲ ፍትሒ ንብል ዝነበርና ሓደ ካብቲ ዝዓበየ ብድሆ ዘጋጠመና ኢና ምክንያቱ ኤግዛክትሊ ብሰንኪ እዛ ነዘረበሉ ዘለኹ ብዙሓት ኣብ ደንበ ፍትሒ ዝቃለሱ ዝነበሩ ምስ መንግስቲ ሕሸና ምስቲ ህግደፍ ዝመርሖ ዘሎ ወይ ከዓ ምስ ደጋፊ ንብሎ ዘለና ሕብረተሰብ ይሕሸና ስለምንታይ ንኣብነት እዚ ክደርፍ ፀንሐ ንርአዮ ብዛዕባ መን ይዛረብ ኣለኹ እዚ ዝደርፍ ዘሎ ዘርእሰናይ ይበሃል ደራፋይ ስነ ጥበበኛ ዘርእሰናይ ሓደ ካብቶም ብርቱዓት ተቃወምቲ ዝነበረ ይቀደም ኣብ ስምረት ገለ ክበሃል ከሎ ገለ ካብቶም ኣብ ቅድሚ ዝነበሩ ሰባት እዩ ነይሩ ኣብ ዝሓለፈ ዓመታት ግን ንሱን ብዙሓት ከምኡውን ምስ ህግደፍ ተፀንቢሮም ወይ ከዓ ኣብቲ ህዝቢ ኤርትራ ዝገብሮ ዘሎ ፌስቲቫላት ዓብይ ተሳትፎ ኣለዎም ምክንያቱ እቲ መርሕነት ናይ ብህግደፍ ድዩ ዋላ በገለ ክትብለ ትኽእል ኢኻ እቲ ኣብቲ ፌስቲቫል ዘሎ ግን ኤርትራዊ እዩ ፍተወፅላዮ ንዲሞክራሲ ትቃለስ ኣለኻ እዚኣቶም እውን ኤርትራውያን እዮም 10 እውን ኣይኮኑን ኣሽሓት ኤርትራውያን እዮም እዚኦም ስለዚ ንዲሞክራሲ ትቃለስ ኣለኻ ገለ ክፋል ኤርትራ ዝኣምነሉ ነገር ኣሎ ኣብ 40ታት ኣብ 50ታት ኤርትራ ምስ ጥልያን ይሕሻ ዝብል ፓርቲ እውን እኮ ነይርና እዩ ኤርትራ ምስ ኢትዮጵያ ዝሕሻ እውን ዝብል ነይሩ ዲሞክራሲ ተኣምን እንድሕር ኮይንካ ኣብ ዲሞክራሲ እንድሕር ኮይኑ ቃልስኻ ኣንጻር ንስኻ ትኸዶ ዘለኻ መትከል ዘለዎም ሰባት ክህልው እዮም እዚኣቶም ከዓ ናይ ምንባር መሰሎም ሕልው ክኸውን ክኽእል ኣለዎ ስለዚ ብዙሓት ሰባት ካብቲ ደንበ ፍትሒ ምስቲ ናይ ትግራይ ትዕወት ዝብል ዝነበረ ክፋል ክሰምሩ ስለ ዘይደለዩ ካብ ከምዚቲ ምስ ህዝብና ሕሸና ወይ ከዓ ምስቲ ህግደፍ ስንታብ ሓመቐ 32 ዓመት ሃገር ኤርትራ ሒዙልና ኣሎ እታ ኤርትራ ክንምንታይ ሕማቕ ተሃሉ ብቁጠባኣ ብኻልኣ ሃገርና ግን ኣላ ከም ዘላታ ባንዴራና ኣሎ ሃገር ድማ ኣሎ ስለዚ ሃገር ኣውሒሱልና ስለ ዘሎ ምስ ህዝብና ሕሸና ትለውጥ ድማ ኣብኡ ኮይንና ክንቃለሶ ዘርሰናይ እንታይ ዕላማ ኢና ወብፅሒዎ ብደቂቑ ዝፈልጠ ነገር የብለይ ክዛረብ ከለውና ይሰማዕኳን ግን ኢን ጀነራል እቲ ናይ ዘርሰናይ ስነ ጥበበኛ ስለ ዝኾነ ኢና ንሪኦ ዘለና እምበር ብዙሓት ኤርትራውያን ኣብ ደንበ ፍትሒ ዝቃለሱ ዝነበሩ ናብቲ ደጋፊ ናይቲ መንግስቲ ዘሎ ናብኡ ዓሲሎም ገለ ክፋል ድማ ኣብቲ ናይ ምስ ትግራይ ዝነበረ ቃልሲ ናይ ትግራይ ማለት እዩ ምስኡ ተመሳሳሊ መትከል ብምግባር ንትግራይ ብዓቢ ከጣቅዑን ኣብ ጎና ክኾኑ ተራእዮም ሓደ ክፋል ናይ ሕብረተሰብ በዓል ጆርጆ ዝርከብዎ ጥርናፈ ይኮነን ግን ግለሰባት እዮም ኣብ ኤርትራ ፅቡቅ መንግስቲ የለን ለውጢ የድልየና እዩ ዝብል መትከል ዘለና ወይ እምነት ዘለና እንተኾነ ኣብ ኤርትራ ለውጢ ንክንገብር ምስ ናይ ትግራይ ቃልሲ ሓደ ክንከውን ኣለና ማለት እውን ኣይኮነን ስለዚ ትግራይ ነፍሶም ዝኻሉ ህዝቢ እዮም ጉዳዮም ባዕሎም ክፈትሑ ዝኽእሉ ህዝቢ እዮም ቪድዮ ገይረ ክንደይ ግዜ ግን ነዚታት ዝግደሰሉ ሰብ የለን ትግራይ ናትና ንሕና ኤርትራውያን ናትና ፀገም ይዓቢ ናትና ፀገም ኣለና ኣብ ጉዳይና ነትህብ ንሕና ተጋሩ ጉዳዮም ዝኽእሉ ህዝቢ እዮም ኢትዮጵያ ጉዳያ ክትፈትሕ ትኽእል ሃገር እያ ስለዚ እንተዘየለ ድማ ዓለም ክሳተፈሉ እዩ ንሕና ኤርትራውያን እንተኽኢልና ጉዳይና ኣብ ጉዳይና ፎከስ እንተገበርና ይሕሸና እዚያ ነይራ መትከለያነ ኣብቲ እዋን እቲ ከምዚ ምባል ኣብዚ እዋን እዚ ከምዚ ምባል ብብዙሕ ወገን ታርጌት ከም ትኸውን ኣይስሕቶን እየ ግን ብተደጋጋሚ ስለ ዝሕቶ ዘለኹ እቲ ናተይ መርገፂኻ ነፅር እታ መርገፂኻ ነፅር እንታይ ማለት እያ እስከ ክነግረኩም መርገፂኻ ነፅር ክብልካ ከሎ ኣብዚ እዋን እዚ ወይ ምሳና ኹን ወይ ምስኦም ኩን እያ
ምክንያቱ ንሳቶም ንዓለም ብላክ ኤንድ ዋይት ክልተ ነገር ገይሮም እዮም ዝርእይዋ ዘሎ እዚኦም ኣብ ክልተ ወገን ዘለዉ ወይ ምስግደፍ ኮይንካ ናቶም ካልኦት ፅረፍ ወይ ድማ ምስኦም ደለይቲ ፍትሒ ወይ ደለይቲ ፍትሒ ዝበሃል ቃል የብሎም ምስኦም ኮይንካ ነቶም ነቲ ሓደ ወገን ፅረፍ ኣብ ክልቲኡ ዘሎ ዝበዝሐ ህዝቢ ኤርትራዊ እዩ ናይ ኤርትራ ዘገድሰካ ተኮይኑ ነቲ ክፀርፍ ኣይደልንኻ ናቶም አይዲዮሎጂ ኣይፈተኻዮን ናይቶም አይዲዮሎጂ ክዕረ ኣለዎ ትብለለካ ካብቲያቶም ክዕረ ዘለዎ ስለዚ ሓያል ህዝቢ ኩላ ይብል ነየ ግን ብስታቲስቲክስ እውን ስለዘየፅናዕኮ እዚ ክብል ኣይክልኒ ግን ሓያል ክፋል ናይቲ ሕብረተሰብ ከምዚ ጆርጆ ኣብ መንጎ ጠጠው ኢሉ ኣሎ ናበይ ከም ዝኸይድ እውን ኣይፈልጥን እዩ እቲ እንኮ መርገፂና ግን እንታይ እዩ ኣብ ኤርትራ ለውጢ ንደሊ ኣለና ንሱ እቲ ለውጢ ድማ ኤርትራ ብቕልል ዝበለ ቅዋማ ኣለዋ እቲ ቅዋማ ዝትግበረሉ ምናልባት እቲ ቀደም ፀላእቲ ኣለዋ ኤርትራ ዝበሃል ዝነበረ ዘብቅዐ ይመስል ስለዚ ለውጢ ኣብ ኤርትራ ክግበር ንደሊ ቅዋማዊ መንግስቲ ክህልዋ ኤርትራ ንዕዑ ዝኸውን መንግስቲ ዝመርፀሉ ዕድል ክፍጠረሉ ነቶም ደገ ዘለና ይወሃብ I don't care ንዓነ ከም ፐርሰናል ክሪኦ ከለኹ ኣብ ደገ ዘለና ብዙሕ አይዲዮሎጂካል ፕሮብለም ስለ ዘለና እታ ውሽጢ ነታ ሃገር ልዕሊ ማንም ዝፅዕረላ ዘሎ ንሱ ቀዳምነት ተዋህቦ I have no problem ይድግፎ ከማ እቲ ለውጢ ኣነ ዝደልዮ ከም ጆርጆ ብናተይ መንገዲ ኣነ ዝደልዮ ለውጢ መጀመርያ ነቶም ኣብ ኤርትራ ዘለዉ ክኾናሉ እቶም ኣብ ውሽጢ ዓዲ ነቲ ሃገር ኣብ ሕማቃን ፅቡቃን ብቐጥታ ዝፅለዉ ዘለዉ እቲ ለውጢ ዝመፅእ ንዓታቶም ዘቐድም ክኸውን ክኽእል that's my stand ናተይ ኣቕዋም እቲ ለውጢ ንዓይኒ ጆርጆ ኣብ ስዊትዘርላንድ ክትዕመኒ ኢለ ኣይኮንኩን ዝብል ዘለኹ እቶም ኣብ ኤርትራ ዘለዉ ህዝቢ ተማሃሮ ትምህርቶም ዝገብርሉ ንላዕሊ ገፆም ዝውንጨፍሉ ሓረስቶት ብናፃ ክሓርሰሉ ዝኽእሉን ነጋዶ ክነግድሉ ዝኽእሉ ስነ ጥበበኛታት ኣብ ዝደለይዎ ክሰርሕሉ ዝኽእሉ ኣብ ደገ ዘሎ ሰብ ዓዲ ክምለስ ዝደልዩ ከም ድሌቱ ኣትዩ ክሳተፈሉ ዝኽእል ትካል ክኸፍተሉ ዝኽእል ኩሉ ብሕቲ ከምኡ ድማ ኢኮኖሚክ ሊበሬሽን ኢኮኖሚክ ቁጠባዊ ናፅነት ድማ ሰብ ድሌቱ ክገብር ትካል ክገብር ናይ ዋንነት ንብረቱ ክህልዎ እዚታት እቲ ኣነ ዝደልየሉ እዩ ፍሪደም ኦፍ ቾይስ ሰብ ኣብ ዓዲ ክነብር ተደልዩ ምርጩ ኣይደልን እንተኢሉ ድማ ክኸይድ ምርጫ ክወሃቦ ክኽእል ኣሎ ኣብ ተሰነይ ድዩ ክቕመጥ ኣብ ዓዲ ቀይሕ ድዩ ክቕመጥ ኣብ ደቂ ኣምሓራ ድዩ ክቕመጥ ወላ ኣብ ዓረዛ ወይስ ኣብ ጋሽ ባርካ ናቱ ምርጫ ክኸውን ክኽእል ኣሎ ወይስ ኣብ ናቕፋይ ክቕመጥ ናቱ ምርጫ ክኸውን ክኽእል ኣሎ ሰብ ከም ድሌቱ ኣብቲ ዓዱ ክነብር መሰል ክወሃቦ ክኽእል ኣሎ ኣብ ነፍሲ ወከፍ 50 ኪሎ ሜትር ኬላ እናገበርካ ግን ከምኡ ኣይኮነን ትናፃ ምንባር ማለት ኣነ ዝደልዮ ለውጢ ከምዚ እዩ ኣብዚ ሕጂ እንታይ ፀገም ከምፃልና ይኽእል መሲልኩም ኣሎ ከምታ ዝበልኩኹም እቲ አይዲዮሎጂ ዘሎ እንታይ እዩ ወይ ምሳይኩም ወይ ምሳይ እንተዘይኮንካ ፀላእየ ኢኻ ኣብ ማእከል ክህሉ ከም ዝኽእል ሰብ ኣብ ማእከል ላንጋላንጋ ባሕርካ እንታይ ኣሎ ላንጋላንጋ ኣይትኾን ላንጋላንጋ ምዃኑ ሓሽ ኣብዚ እዋን እዚ ስለምንታይ ክልቲኡ ነቲ ሓደ ቀተሎ ጨፍጭፎ ስለ ዝኾነ ዋይ ውዳይ ከም ኤርትራዊ ስለምንታይ ንኻልእ ኤርትራዊ ሓወይ ሕማቕ ዝምነየሉ ኤርትራዊ ክሳብ ዝኾነ ሓወይ at the end of the day ወዲ ዓደ እዩ ብተደጋጋሚ ካ ዝብሎ ኤርትራ ፀላእታ ሓያላትን ብዙሓትን እዮም እዚኣ ኩሉ ግዜ ኣብ ርእሶም ክትምለስ ክትክእል ኣለዋ ኤርትራ ፀላእታ ሓያላትን ብዙሓትን እዮም ስለዚ ውሑድ ህዝቢ ዘለዋ ኤርትራ ብዙሕ ፀጋታትን ብዙሕ ስትራቴጂካዊ ጠመተ ዘለዋ ሃገር እንድሕር ንሕና ንሓትሕድና ንባልዓ ኣለና እቲ ዝበለፀ ንዓታቶም ሲ ክኸውን ዝኽእል ብዘይገድስ እንታይ እቲ ምክንያት ዘባእሰና ዘሎ they wouldn't care ከም ፀላኢና ኤርትራ እንታይ ምክንያት ንኤርትራውያን ዘባእሶም ዘሎ ኣየገድሰካን በንፃሩ እንታይ እቲ ምክንያት ፈሊጥካ ሓዊ ከተሳውረሉ ላምባ ክትቅስቅሰሉ ኣለካ ስለምንታይ ረብሓናትካ ኤርትራውያን ተተባሊዖም እዩ ኤርትራውያን እንተተባሊዖም ተተቃቲሎም ንሓትሕዶም ተተዳኺሞም ልካ ኢቭን ኣብ ክልተ ተመቒሎም ኤርትራውያን ነቲ ፀላኢና ኤርትራ ዝበለፀ ዕድል እዩ እዚ ስለምንታይ እቲ ውሑድ ህዝቢ ኣብ ክልተ ተተገሚዕዎ ፀላኢኻን ተተገማሚዑ እቲ ዝበለፀ ዕድል ነቲ ፀላኢ ስለ ዝኾነ ምሉእ ግንባር ክዋግኦ ዝግቦ ፍርቂ ግንባር ይዋግኦ ኣሎ ኢንፋክት እቲ ፍርቂ ግንባር ነቲ ህዝቢ ስለ ዝሃርም ኣብ ታሪክ ናይ ኤርትራ ሓደ ካብቲ ሕማቕ ዝስማዓና እንታይ ኩናት ሓትሕድ እዩ ኩናት ሓትሕድ ኣብ ሰውራ ጀብሃ ምስ ኤርትራ ምስ ህዝባዊ ግንባር ሓኤ ማለት እዩ ንሓትሕዶም ዝቃተልሉ ዝነበሩ I am very very sure ትፈልጥዎ ወስቑሉ ኣብዚ ኣብ ኮሜንት መንግስቲ ሃይለ ስላሴ ወይ መንግስቲ ደርግ እቲ ዝፈትዎ ዝነበረ እሱ እዩ ነይሩ ስለምንታይ ንክልቲኦም ክሕግዞም እዩ ዝደሊ እንታይ ክገብር ሰራዊት ሰድድ ንክልቲኦም ዘይትሕግዝ ንሓትሕዶም ክቃተሉልካ ሽዑ ካብቲ ገይም ወፁልካ ብቐጥታ ድማ ሃገርካ ከተመሓድር ትኽእል ማለት እዩ ስለዚ እዚ ንኸዶ ዘለና ጉዕዞ ነቲ ፌስቲቫላት ጠጠው ንምባል ተኮይኑ ውፅኢት ይገብር የለን ክብል ይደላነ እንታይ ዳ
التهزبي مليسو أت فيستيفالات كم ساتف يقبر له مغنياتو انتايز مسلم زلو نير تراونت متقع سلازم مسلم زلو نير تراونت نخي قصل إيرتراونت ناصنتو نخي خبر إيرتراويان مع سماتاتهم كيخبروا إيرتراويان فيستيفالهم كيخبروا نزب منتاي كتقالو ستغل اي تنقف اندناتك الترناتيف امص اندحر لكمني ناتاي مرچا انتاي مخونه ኤርትራ ዲሞክራሲያዊ መንግስቲ ክህልዋ ንብል እንተለና ዲሞክራሲ እንታይ ምዃኑ ንሰብ ክንብር ኣለና እንታይ ማለት እዩ ፌስቲቫል ናይ ዲሞክራሲ ክገብር ኣለካ እቶም ነቲ ናይ መንግስቲ ፌስቲቫል ዘይንደሊ ካልእ ፌስቲቫል ምስ ዝወዳደር ብቅልፅም ዘይኮነ በበቅዓቱ በተሳተፍቱ ብዙሕ ህዝቢ ዝከዓስሎ ዝኽእል ድሕርቲ ናይ ይኣክል ጉዕዞ ዝነበረ እቲ ኣብ መዓልትና ፅሩት ዲገለ ክግበር ከሎ መንግስቲ ኤርትራ ዝገብሮ ነይሩ እቶም ተቃወምቲ ዝገብሮ ነይሩ ብዙሕ ሰብ ኣብቲ ናይ ደለይቲ ፍትሒ መዓልትና ፅነት ይሳተፍ ነይሩ ኣብ ኣሜሪካ ሬከርድ ለቨል መንሰይ ይመፅእ ነይሩ ነዚ ኢኻ ክትቅፅሎ ዘለካ ነቲ ሰብ እናሓስካ ኣብኡ ፖለቲካዊ ጎስጓስ ድዩ ዲሞክራሲያዊ መንገዲ ንክኸይድ ሰብ ንሓትሕዱ ንክከባበር ካልኣይ ድማ ግልፂ ብግልፂ ንምዝራብ ሓንቲ ካብቲ ነቲ ህዝቢ ኤርትራ ናብቲ ናይ መንግስቲ ፌስቲቫላት ዝውሕዞ ዘሎ እንታይ እዩ ኣብቲ መንግስቲ ኤርትራ ኣቋም ናቱ ንትሽዓተ ብሄራት ብትክክል እዩ ዝኣምነለን ንሱ ኩሉ እቲ ኣይዲዮሎጂ ናቱ ክሳብ ሕጂ ብዙሕ ጉድለታት ክህልዎ ይኽእል እቲ መንግስቲ ኤርትራ ትሽዓተ ብሄራት ዝብል መትከል ናቱ መርገፅ ናቱ ግን ኤርትራ ትሽዓተ ብሄራት ስለ ዘለዋ ትሽዓተ ብሄራት ዝብል ፉሊ ይኣምኑሉን ይጉስግስሉን ይሰርሑሉን እዮም ኣብቲ ካልእ ደለይቲ ፍትሒ ግን ከምኡ ኣይኮነን ሓቂ ንምዝራብ ኣነ ከም ብለናይ ብዙሕ ግዜ ዝሳተፍ ነይረ ግን ከም ብለናይ ተፀሪፈ ይብለኩም እየ ኣብ ካልኦት ብሄራት ዝግበር ዝነበረ ኣሽከዕላል ዘረባ ንዕቀት ሕማቕ ዘረባ እዚ ነቲ ሰብ ብትክክል ኣብኡ ቦታ ከም ዘይብሉ ገይርዎ ኣሎ ኢንፋክት ነቲ ደለይቲ ፍትሒ ጥራይ ኣይኮነን ዲሞክራሲ ዝበሃል ውፅኢት ከምፃልና ይክእል እዩ ዝብል ኣይዲዮሎጂ ኣተሓሳስባ ዘጥረየ ሰብ እውን ኣሎ ግልፂ ብግልፂ ስለ ዛረብ ዘለኹ እዩ ኣብዚ ቻነል እዚ ብኩሉ ወገን ዘሎ እዩ ዝከታተል ዘሎ ስለዚ እቲ ኣካይዳና እዚ ኣነ ዝቦ ዘለኹ ፊድባክ ከም ተዓዛቢ ኮይነ ዝዛረቦ ዘለኹ ወሲድና እቲ ቃልስና ንዲሞክራሲ ንፍትሕን እንተኮይኑ መጀመርያ መሰል ናይ ካልኦት ከነኽብር ክንክእል ኣለና መሰል ናይ ካልኦት ኣኽብር ማለት ኣገይን በተደጋጋሚ ናይ ዲሞክራሲ ደስ ዝበለካ ክፋል ወሲድካ ዘይኮነ ዲሞክራሲ ማለት ኣንጻርካ ኣቕዋም ዘለዎም ኣብቲ ሃገር ቦታ ክህልዎም ከም ዝኽእል ክትፈልጥ ኣለካ ፖለቲካል ኣይዲዮሎጂ ድዩ ቁጠባዊ ኣይዲዮሎጂ ኣንጻርካ ዘለዎም ክህልውሎም ሌፍት ኤንድ ራይት ዝበሃል እኮ ከምኡ እዩ ራይት ዝበሃል የማናይ ክንፊ ዝበሃል መንግስቲ ዝኾነ ኢድ ክህልዎ የብሉን እዩ ዝብል ትካላት ከም ድሌቶም ናፃ ክዋስእሎ እዩ ዝብል ሌፍት ዝበሃል ድማ መንግስቲ ተሳቲፉ እቲ ሃብቲ ናይቲ ሃገር ማዕረ ክዝርጋሕ ክኽእል ኣለዎ ሶሻል ፕሮግራምስ ክህሉ ክኽእል ኣለዎ ህዝቢ ማዕረ ተሳታፍነት ክህልዎን ካብቲ ፀጋታት ናይቲ ሃገር ድማ ብማዕረ ክሳተፍ ክኽእል ኣለዎ ዝብል ኣሎ ንሶሻሊስት ጥራይ እንድሕር ጌርካ ኮሙኒዝም መንግስቲ ክኾነካ እዩ ንካፒታሊዝም ጥራይ እንድሕር ዝካ እንታይ ይኾን ሃገር እቲ ኢኳሊቲ ወይ ከዓ ማዕርነት ናብቲ ሃገር ውሕዳት ሃብታማት ዝበፅሐ ሃብቲ ናይቲ ሃገር ዝበፅሐ ህዝቢ ድማ ኣብ ኣደዳ ድኽነት ይነብር ስለዚ ክልቲኡ ጫፋት ኣይዲዮሎጂ ኣይሰርሕን እዩ በይኑ ክሰርሕ ኣይክእልን እዩ ንኩሉ ዘማእከለ ፖለቲካል ስፔክትሩም ፖለቲካል ኢኮኖሚክ ስፔክትሩም ክልተ ጫፋት ኣለው ኣብ መንጎ ግን ኣለው እዚኣቶም ክልተ ጫፋት ከም ማሕድሮን ተጀሚሮም ሃገር ሽግር ኣለዎም መብዛሕትኡ ግዜ ኣብ ማእከል ግን ዝተፈላለዩ ፓርቲስ ካብቲ ናይ ሶሻል ፕሮግራምስ ናይ ሕብረተሰባዊ ፕሮግራም ዘለዎ ከምኡ ድማ ካብቲ ናይ ካፒታሊዝም ዘለዎም ዘማእክሉ እዚኣቶም እዮም ፅቡቅ ዝኸዱ ስለዚ እንታይ ንክንብልና ደሊና ዘለና እቲ ህዝቢ ኣብ ዝተፈላለየ ማዕከናት ተገማሚዑ ኣሎ እቲ ኣብ ንመንግስቲ ዝድግፍ ዘሎ ኣብሰሎት ለመንግስቲ ኤርትራ ብጣዕሚ ፅቡቅ እዩ ዘሎ ወላ ሓንቲ ለውጢ የድልዮን እዩ ነዚ ለውጢ ዝኾነ ይኹን ለውጢ ኣብ መንግስቲ ኤርትራ ዝጠልብ ድማ ፀላኢ ዝብል ክፋል ሕብረተሰብ ኣለና ክፋል ናይ ኤርትራ ድማ እዩ ርኢቶናት እዩ ከተኽብረሉ ኣለካ በቲ ድማ ጠቕላላ ነቲ መንግስቲ ዝድግፍ ህዝቢ ክድምሰስ ኣለዎ ዝብልካ ኣሎ እዚ እውን ናቱ ኣተሓሳስባ እዩ ዝኻ ፅቡቅ ኣይኮነን ብክልቲኡ ወገን ነቲ ሓደ ክጠፍእ ኣለዎ ዝብል ኣይዲዮሎጂ ፅቡቅ ኣይኮነን ንሃገር ድማ ክቐፅለና ኣይክእልን እዩ መደምደምታ ናተይ ህዝቢ ኤርትራ ውሑድ ህዝቢ ኣዝያ ብልፅቲ ሃገር ኣላቶ እዚኣ ሃገር እዚኣ ከም ዘላቶን እናማዕበለትን ክትከይድ ተኮይና ንሕና ንሓተትና ክንተሓዋወፍ ኣለና ምስ ፍልልያትና እየ ዝብል ዘለኹ ክንተሓዋወፍ ክንክእል ኣለና ሕብረት ክንገብር ኣለና ክንረዳዳእ ክንክእል ኣለና ክንምንታይ ተፈላለዩና ኣለና ግዜ ወሲድና ናብ ናይ መኣዲ ምርድዳእ ክሳብ ዘይተመለስና እቲ ፀገም ናይ ኤርትራ እናነውሐ ክኸይድ እናነውሐን እናከፍአን ክኸይድ እዚኣ መትከለይ ከምዚ ዓይነት መርገፂ ዘለኩም ድማ ሓደራኹም ብክልቲኡ ጫፍ ዘሎ ኣይዲዮሎጂ ኣይትፀለዉ ምክንያቱ ንኤርትራ ዘድልያ ዘሎ ንኩሉ ኣማእኪሉ ክርኢ ዝኽእል ሕብረተሰብ እዩ ዘድልያ ዘሎ ክልተ ጫፋት ኮይና ነቲ ሃገር ክንጠቕማ ኣይንኽእልን ኢና ስለዚ
ኣካይዳና ንዕሪ ኣተሓሳስባና ንዕሪ ኣብ ክልቲኡ ወገን ዘሎ ዝበዝሐ ኤርትራዊ እዩ ሓደ ኤክሰፕሽንስ እናጠቐስካ ከምዚ ካብ ምባል ዝበዝሐ ኤርትራዊ እዩ እቲ ፍልልይ ስለ ዝገፍሐ እዩ ኣብ ክልቲኡ ጫፋት በፂሑ ዘሎ ስለዚ ናብ ማእከል ኣምፂና ተረዳዲና ዓድና ከነመሓድረሉ ንኽእል ንዓድና ሰናይ ክንምነየሉ ንኽእልን ብኩሉ ፃዕርታትና ንዓድና ከነበርክተሉ ንኽእልን መድረክ ንክንፈጥር ድማ ይፅውዕ ማለት እዩ ኣይነው እዛ መልእክቲ እዚኣ ንገሊኹም ቆለጭለጭ ከተምፅኣልኩም እያ ባት ናትኩም ርእቶ እዩ ናተይ ርእቶ ምዃነይ ድማ ኣኽብሩ እታ ክብረት ክሳብ ዘይተምሃርናዮ ድማ ኣብዚኣ ትጅምርታ ክብረት ድማ ንስኻ ክስምዖ ዝደለኻ ክብለካ ይክእልኒ ኣነ ንስኻ ክሰምዕዮ ዝደለኻ ይኩንኩም ክብል ዝደሊ ንዓይ ብናተይ ተመክሮ ፅቡቅ ኮይኑ ዝስማዓኒ ዓደይ ክብል ዝኽእል ንሃገር ስለ ዘይውክል ወይ ንሓደ ትካል ስለ ዘይውክል ከም ግለሰብ እየ ዝገብሮ ዘለኹ እዚ ቪድዮ ንዓይ ዝመስለኒ ብናተይ ትዕዝብቲ ብናተይ ኤክስፒሪየንስ ፅቡቅ ዝኾነ ዝብል እኮ ነዚ ዓድና እየ ዘካፍል ንገሊኦም እዚ ፅቡቅ ኮይኑ ክስምዖ ምኽእል ገለ ድማ ናትካ ርእቶ ኣብዚ ፀገም ኣሎ ኣብዚ ኣለዎ ክትብሉ ትኽእሉ እዮም ብትኽክል ባህናፅ መንገዲ ተገይርኩም ካብቲ ናተይ ቪድዮ ብዘይ ስንፍ ካብቲ ርእቶታት ናትኩም ክመሃሩ ከም ዝኽእሉ ይኣምን እናበልኩ ናይ ሎማ ኣርእስቲ ኣብዚ ክውድየ ዝኾነ ርእቶ ሓሳባት ከምዚ ዓይነት እንድሕሪ ትደልዩ ኮይንኩም ድማ ሓብሩኒ ኢኹም ናይ ሎማ ኣርእስቲ ናብዚ ክንውዲና ኣብ ካልእ ክሳብ ንራኸብ ፀፅቡቑ ቻው ንፈልጦ ንቻይና ኣብ መጀመርያ ሰማንያታት ቻይናውያን ኣብ ስደት ዝነበሩ እቶም ቀንዲ መበገሲ ናይ ዕብየታ ከም ዝኾኑ ብኸመይ እንድሕሪልኩም መጀመርያ ነፍሲ ወከፍ ቻይናዊ ኣብ ስደት ከሎ ገንዘቡ ብኣገባብ ሒዙ ኣብ ዘየድልዮ ከይሓሸሸ ኣኪቡን ኢንቨስት ክገብር ስለ ዝፀንሐ ኣብ ሰማንያታት ቁጠባ ክቅየር ዝጀመረ ኩሉ ገንዘቦም ንቻይና ኢንቨስት ገይሮምላ ናይ ደጋ ሓይሊ እውን ኣየድልየ ካልኣይ ድማ ናይ ቢዝነስ ኣምር ስለ ዝነበሮም ቢዝነስ ስለ ዝፈልጡ ዝነበሩ ኣብ ዓዶም ከይዶም ሎሚ እቲ ዝበለፀ ቢዝነሳት ናይ ቻይናውያን እዮም ዝውንንዎ እቲ ሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኪሮም ስለ ዝኸዱ ዝነበሩ እቲ ዘድሊ ክእለት ካብ ኤውሮጳውያን ኣሜሪካውያን ብቐሊሉ ኣብ ሓፂር ግዜ ተማሂሮም ንኤውሮጳውያን ኣሜሪካውያን ክመርሕዎም ጀሚሮም ኣለዉ ካብኣቶም ተማሂርና ሕብረተሰብና ንክንሃንፅ ክንብጋስ ኣለና ንዑ ክሕግዝ ዝኽእል ብዓቕመይ ዘዳልፎ ኮርስ ኣለና ንጠቐመሉ ብለኩም ቴንክ ዩ ቨሪ ማች